مدرخات أمونغو تجراين أمونغو إيرتران حزبتات ركبنا خنا تناخر أتي أمونغو تجراين إيرتران تجميرو زولو بشمت صمدو تجميرو زولو أو قديمون تجميرو زنبال ركب ندقفو هنا سلام وركب يزد لينا ستصمدو هذه إن كان نسألكان نجيتاچو كان سواتون تبعبي سواتون أو زي الكوات تصغير عليا ولا مبكر صبغ الحقات كيد الليلة زعم مسكاب حجي كتصالجن كتناخر كخلني هو صبغ قصالجن تجراي 360 ديجري هزو تجراي 360 ديجري تعاطي زغد كتلو عدل كهل خل يولن ركواتن إيرتران تجراين كملسا كامو صمدو خمي تريق لها صمدو لنكنا حدا عبي أجندة العيلو ونيرو زخيد زي صمدو فريسو يزبل فلاك عمست عنتونو العلو زنورنا أمونغو إثيوبيان إيرتران زي حزي زي جمبر زولو دردرن عرق أنت تحاحيزو نحر أخلت يوم حايلتات بحدا خسورحو ويكا أخدرادور نحر أخينو مدرادر عند أجندة وانتقرأ أخدكونمو سلازم مسيطة تحاحيزو صمدو فريسو يزبل عبي أجندة نيرو أفتح محبر ميديا يخون بستفادة ميديا تاتون لا تزروا لزقنا يخيد نيرو بأخا بخمي أخات جولز أو مدهانية من الوقت مزيد تتحاحزون أب صمدو خب تجرين إيرتران حليفة ونا بسودان كيدا يزبل مالت أب محبر ميديا نوري أزنا برناز أمدو سلسيان عدتات ونا ناي تجري بانديرا زلوز ناي سودان كمونة إيرترا أب السودان وسرع الخيدتات على موت أمدو خب مفراس زي كونس نازج بزحش ملكونا بكالي بركة حفص ولا الخيد يزول ليلو مزجل سلمو أبز مدايزي إذا لكاريتو تعيد مثل بتخكل صمدو نام السودان أتي أيام نخلنا نخون ما مالت أيقون أنتوا لنا جركوا الذي زي تعمين إذا تجمعك بزح نجار تغيري مالت جونسايد من كسيرته جونسايد كنت سمعنا خلفت سمعنا أوانسي كاوزيوت إناس مس هزبي إيرترا سلامة وزغل ركب زجبر له مسرح كفتريو أمونغو مرحت تجراين مرحت إيرتران وين ركب تفتيمو سلامة وزغل ركب أمونغو تجراين إيرتران كفتري الكام حساب حبيبي أتاقاميني رفتو وانسو حزقون كويني زي أمونغو تجراين إيرتران تجميرو زلو ركب صمدو تقاريسيو ويتخولي فيو قلما لزولو حبريتات ناتبتنو قنيم قنت حبريتان السو شبط زغون حبريتا يكونان كساب حزي تقادم بيلو سجمره سكاب زلنا حبريتا كساب لو ما انت مالتي اتي اقدم بيلو سجمره ركب حزون تنكار زغونه مسارات هيجي قصللي ግን ካብዚ ላዕሊ ክምዕብል ክክልኒ ወይለይ ዛምና አነ ካብዚ ላዕሊ እቲ ይርክብ ጠንካራ ዝኾነ ብዘላቅነት እውን ረብሓ ህዝብታት ትግራይ ኤርትራን ስፔሻሊ ከማዕና ከም ትግራዋይ ህልውና ህዝብ ትግራይ ብዘረጋግፅ መንገዲ ረብሓና ብዘይ ህግር መንገዲ ረብሓና ብዛዓቀበ መንገዲ ናህሩ ዓቂቡ ክቅፅል ክክልኒ ወይለይ ዛምን ትርክብ ሕዝብ ምን ተደረጃ ኣሎ ያው I think بأوصي لبيرو بجزء ذلك بودكاست نسو سويلك مالت سويل بقليلون أي أول سعيدي يلكا وسدي جبوي مالت بوجن منجستير ترى نفولتينا سرعت ناي منجستير ترى ونفولت سلو زغونة قوام ناي منجستير ترى وإذا ما قوام ناي بريزيدنت سياسة فوركيل كمصادق كادي سكاب حزي تركب كتصال خمس زغونة بتي باور سعيد بيلو زوسو حبريتاتات مرداتا غيركا موسالي كادي حدا كالاي انا بولكاي ونزرهم حبريتاتات زغلصو مدهن تركب حزون قصالاي كم زخونن حزون يقصل كم زلوني تي زلن حبريتا زرد نابنت شي لخمابنت يزلعلك زلهم بر تي توانا ركب زكايد زلو ياو أمونغو تجراين إيرتران كوينو جن نابنت حدا إيفنت توزي تخايد نيرو حدا مدرسة تخايد نيرو حدا مدرسة راح يكون أكشولي لعلي سقال حزير وعته ويحمش زخونو ناي ركب مدرخات أو ناي صندو ممكن بلوم نخيل مدرخات أمونغو تجراين أمونغو إيرتران حزبتات ركبنا خنا تناخر تي أمونغو تجراين إيرتران تجميرو زولو بشمت صندو تجميرو زولو أو قديمون تجميرو زنا بركب ندقفو هنا سلامة وركب يزد لينا صمودات هذه إن كان نسألكان نجيتاچو كان سواتون تبعبي سواتون أو زي الكوات تصغير عليا ولا بقى أو زي تركب تصغير عليا تطلع زخانة سب
كوردا يخلن هكا خير توديا يا سصمدو دحرازي እንኳን እንጻርካን እንገይታቸው ካለ ሰዋቱን ተማዓበት ሰዋቱን አብዘየር ኩዋ ተሰቂላ ያወለም በቃ አብዘይ ትርከብ ተሰቂላ ያ ታጥምራ ዝኾነ ሰብ ከወርዳ ይሄደን ሀቃ ኸይር ተወዲያ ያ ሰጽሙዶ ድሕረዚ እንኳን እንጻርካን እንገይታቸው ካለ ሰዋቱን ተማዓበት ሰዋቱን አብዘየር ኩዋ ተሰቂላ ያወለም በቃ አብዘይ ትርከብ ተሰቂላ ያ ታጥምራ ዝኾነ ሰብ ከወርዳ ይሄደን ሀቃ ኸይር ተወዲያ ያ ሰጽሙዶ ድሕረዚ እንኳን እንጻርካን እንገይታቸው ካለ ሰዋቱን ተማዓበት ሰዋቱን አብዘየር ኩዋ ተሰቂላ ያወለም በቃ አብዘይ ትርከብ ተሰቂላ ያ ታጥምራ ዝኾነ ሰብ ከወርዳ ይሄደን ሀቃ ኸይር ተወዲያ ያ ትግራይን ተጋሩን ኤርትራውያንን በሰላም ቀጻላይ መጻዮም በሰላማዊ መንገዲ ናይ ክልቲኡ ረብሓ ብዝርግፍ መንገዲ ንኽቕፅል ንደሊና ዝብሉ ርክባት ተኻይደም እዮም ኣብ ከሰላ ንኣብነት ተኻይድዩ ኣብ ሓልፋ ዝበሃል ከባቢ ተኻይድዩ ኣብ ሰሙን እዚ ድማ ወደር ሒልዮ ትበሃል ከተማ ካብ ከተማ ሕሞራ ቀረባ ርሕቐት ናብ 70-80 ኪሎ ሜትር ርሕቐት ትርከብ ከተማ እያ። ከተማ እዚኣ ኣብዚ ከተማ እዚኣ እውን ኤርትራውያን ናይ ኮሚኒቲ ሊደርስ ወይ ድማ ማሕበራት ኣመራርሓ ተጋሩ ናይቲ ከተማ ነበርቲ ፕላስ ናይ ማሕበር ኣመራርሓ ሱዳናውያን ናይቲ ከተማ ነበርቲ ክድመር ከሎ ናይ ሰበስልጣናት ናይቲ ከባቢ ተረኺቦም ብጣዕሚ ድሙቕ ዝኾነ ርክብ ኣካይዶም እዮም። ኣብቲ ቦታ ዝተገለጸ እንታይ እዩ ኣብ መንጎ ክልቲኡ ህዝብታት ዝተጀመረ ርክብ ዝበለፀ ክነጠናኽሮ ክንክእል ኣለና ዝብል እዩ። ካብኡ እቲ ብተመሳሳሊ ኣብ መንጎ ኣብቲ ኤርትራ እውን ዝነበረ ስምዒት ኣብቲ ትግራዋይ እውን ዝነበረ ስምዒት መጻኢና ብሓደ ብሩህ እዩ ዝብል ከነጠናኽሮ ኣለና ዝብል ንድግፎ ኢና እውን ኣብ ውሽጢ ትግራይ ዝግበር ዘለዉ ንድግፎ ኢና ጎንኹም ኢና ዝብል እንታይ ዝበሃል ተኻይዲ መድረኽ ተኻይዲ እዚ ሲሉ ከም ሓመድ ኣብነት እየ ዘልዕለልክ ዘለኹ እምበር ካብ ክልቲኡ ካብ ትግራይ እውን ካብ ኤርትራ እውን ዝወፁ ሓበሬታታት ሕላው ዝኾኑን ሕላው ዘይኮኑን ሓበሬታታት ዘመላኽትዎ እቲ ጽምዶ ኦር እቲ ርክብ ኣልያንስ ኣብ መንጎ ክልቲኡ ሃገራት ኣብ መንጎ ክልቲኡ ህዝብታት ዘሎ ርክብ ኣብ ዝለዓለ ብርኪ ጨርዚ ከም ዝበፅሐ ዝዕዘብ ዘለኹ ግን ካብዚ ንላዕሊ ክጠናኸር ክኽእል እኒአዎ ምእንተ ረብሓ ህዝቢ ትግራይ ምእንተ ረብሓ ክልቲኡ ህዝብታት ኣነ ከም ትግራዋይ ግን ምእንተ ረብሓ ትግራይ ብፍላይ ምእንተ ኣብዚ ቀጠና ዘለና ረብሓታት ምስ ኤርትራ ክንላዘብ ክንዘራረብ ክንራኸብ ግድን እዩ ኢለ ስለ ዝኣምን በዚ መሰረት በዚ ኣግባብ ጽቡቕ ርሕቐት ከይድለ ኢለ ዝኣምን እስካብ ሕጂ ቀጻሊ ግን ክጠናኸር ክኽእል እኒአዎ እዚ ምንቅስቓስ እዚ ኣቐድመ ቢሉ ዝተጀመረ ዋላ ምንቅስቓስ ይኹን እምበር እዚ ምንቅስቓስ እዚ ንምጥንኻር ብናትና ብተጋሩ ዝተወሰዱ ስጉምቶ ተበግሶ ወሲዶም ምንቅስቓስ ዝገበሩ ውልቀ ሰባት ኣገን ብኤርትራ እውን ከምኡ ብተመሳሳሊ ምስጋና ይግብኦም እዩ። እዚ ጉዳይ ተሓታትነት ንጎዲ ዝገድፍ ዝርስዕ ኣይኮነን። እዚ ቅድሚ ሕጂ ዝተፈፀመና ጆኖሳይድ ንረሳዓዮ ኣይተፈፀመናን ኢልካ ምኽሓድ ኣይኮነን ከምቲ ጌታቸው ረዳ ዝበሎ እዚ በቃ ዝሓለፈ ሰሪዝና ኣለና ማለት ኣይኮነን። እዚ ማለት እንታይ ማለት እዩ እቲ ዝሓለፈ ግዜ ኣለዎ ማለት ክንፀባፀበሉ ኦር ብዝኾነ ዓለምለኻዊ መስርሕ ክንዳነየሉ እውን ናይ ባዕሉ ዝኾነ ግዜ ክህልው እዩ ግን ፎር ታይም ቢይንግ ሕጂ ንግዚኡ ግን ናይ ሓባር ሓደጋ እውን ኣለና ናይ ሓባር ረብሓ እውን ኣለና ሶ እቲ ናይ ሓባር ሓደጋ ብሓባር ኮይና ንከላኸሎ እቲ ናይ ሓባር ረብሓና ድማ ብሓባር ኮይና ንዕብዮ እዩ ትሕዝ ዘሎ ብቐጻሊ እውን ብዘላቕነት እውን እዚ ቀጠና እዚ ሰላሙ ሓልዩ ንሕር ክቕፅል ኮይኑ ኤርትራ ረሲዕኻ ኦር ኤርትራ ከም ድሌታ ትኾን ኢልካ ገዲፍካ ዝኸውን ክኸውን ኣይኽእልን ትግራይ ኣብ ዝሓለፈ ውግእ ብ360 ዲግሪ ኣትኸይባ ነይራ ብሱዳን እውን ተዓፂዩ ነይሩ በአምሓራ ክልል ተዓፂዩ ነይሩ ጥራሕ ኣይኮነን ውግእ እውን ይኽፈተልና ነይሩ ብዓፋር ብተመሳሳሊ ብኤርትራ ብተመሳሳሊ ህዝቢ ትግራይ መእተዊ መውፅእን ሲኢኑ ጆኖሳይድ ተፈፂምዎ መስካሕ ክሕፅንተት ተፈፂምዎ ግዳይ ጆኖሳይድ ኮይኑ ኦኬ ሶ ብቐጻሊ ግን ትግራይ 360 ዲግሪ ህዝቢ ትግራይ 360 ዲግሪ ተዓፂዩ ዝቕጥቀጠሉ ዕድል ክህል የብሉን እዚ ዕድል እዚ ንምዕፃው ወይ ድማ ትግራይ ዘላቒ ዝኾነ
ውሕስና ከተረጋግጽ እንትኾይና ናይ ግድን ኣብ ቀጠና ዘለዎ ከባቢ ዘለዎ ባይዞ ምስ ኤርትራ ጥራሕ ኣይኮነም ምስ ካልኦት ሃገራት እውን ጠንካራ ዝኾነ ርክብ ዲፕሎማሲያዊ ርክብ የድልየና እሞ ኣነ መድህን ከምቲ ኦፍኮርስ ከምኡ ዓይነት ግምታት ወይ ከምኡ ዓይነት ሓበሬታታት ከም ዘለዉ ይሰምዕ እየ እቲ ጽምዶ ፈሪሱ እዩ ርክብ ተበጢሱ እዩ ኤርትራን ኢትዮጵያን ምዝርራብ ካብ ዝጅምራ ናብዙ ዘሎ ኣብ መንጎ ትግራይን ኤርትራን ተጀሚሩ ዝነበረ ርክብ ሙሉ ብሙሉ ፈሪሱ እዩ ገለመለ ዝበሃል I think propaganda መስሉ ዝስምዕኒ ካብ ብልጽግና ዝመጸ propaganda መስሉ ዝስምዕኒ ርክባት ኣለዉ እዮም ምስራው ርክባት ግን ስናብ ሕዚ ተዓወተ ርክብ የለን ክዕወት ይኽእል ኣይኽእልን we will see ኣይመስለንን ምክንያቱ ትሕዝ ዘሎ ፈላላይ ሰፊሕ ፈላላይ ስለ ዝኾነ ግን we will see